ዘይውዳእ ጉዕዞ። ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ። ጸሓፍን ኣንባብን ሃገር ገረዝግሄር ሃገሪኖ። መበል 17 ክፋል። ካን ነዚ እናረኣኻስ ህፃን ቆልዓ ሒዝካ ይብገስ፣ እዋይ ጉዳም ትርኢት እናበልኩ ኣዝየ ጓሃኹ። ብተዛማዲ ኣብታ ጃልባ ምስ ተሰቐልና ቁሩብ ክንዘራረብ ስለ ዝጀመርና፣ ስማዕ እስከ፣ እዞም ኩሎም ህዝቢ ደኣ ኣበይ ይጸንሑ እዮም? በልክዎ። ነቲ እንተስ ፈሪሁ፣ እንተስ ከምዚ ኸማይ ነቶም ዕሸላት ምስ ረኣየ ደንጊጹ፣ ተዓኒዱ ቀባሕባሕ ዝብል ዝነበረ ሃይለ ዓርከይ። ከምዚ ንዓና ኣብ ሓደ ክውል ዝበሎ ቦታ ኣኻኺቡና ዝጸንሑ፣ ከምኡ ኸኣ ኣብ ገሊኡ ኣኻኺቦሞም ዝቐነዩ እዮም። ኣብ ክልተ ሰለስተ ቦታታት እዮም ፋሕፋሕ ዘብሉኻ ኢሎሞ፣ በለኒ። እንታይ ማለት? እንታይ እሞ ክንብሎ ኢና? ኣብ ዓይኒ ከይኣትዉ ኢሎም ይኾኑ እምበር እንታይ ፈሊጥናሎም? ኣንታ ናቱስ በዓል ፈልጥ፣ ጸሎትና ጥራይ ንግበር፣ ፈጣሪ ብሰላም የእትወና፣ ኢሉ ጸጸኒሑ ነታ ዝደጋግማ ዝነበረ ምምዕታብ ኣተወ። እንተ ኣነ ግደ ሓቂ፣ እቲ ንፍልሞ ዝነበርና ጉዕዞ ሞትን ሕየትን ቁሩብ እኮ እንተፍርሀኒ፣ ካብ ናተይ ንላዕሊ ናይ ሃና ሃለዋት እዩ ዘሻቕለኒ ዝነበረ። እዋይ ኣነስ ክጭክን። ንሃና ምስ ረኸብኩስ፣ ድሮ ንጽራሕ ሓፍተይ ረሲዐ ብዛዕባ ሃለዋት ሃና ጥራይ ክሓስብ ጀሚረ። ዋይ ኣነ ብላሽ! እናበልኩ ምስ ሕልናይ ተዛረብኩ። ግደ ሓቂ፣ ናይ ጽራህ ሓፍተይ ኩነታት የሻቕለኒ እኳ እንተነበረ፣ ዝያዳ ጽራሓ ግን ናይ ሃና ሃለዋት እዩ ዘሻቕለኒ ዝነበረ። መሊሰ፣ ዋእ፣ ጽራህ ሓፍተይ ደኣ ኣብ ማእከል ከተማ እንዳ እንታይ እንታይ እሞ ከይትኸውን እያ። ንሃና ደኣ በለላ። እዚ ናይ ሞትን ሕየትን መፈጠርካ ዘጽልእን ጉዕዞ ባሕሪ ሰጊራቶ ዶ ትኸውን? ዋእ፣ እዚ ኣቦይ እዝጊ መቸም ግርህነታን ጻዕዳ ልባን ርእዩ ብሰላም ናብታ ብሻቕሎት ሓፍታ ለይትን መዓልትን ደጋጊማ ትድውል ዝነበረት፣ ልክዕ ከም ህጻን ቆልዓ ተመሲሕኪ ዶ ቆሪስኪ ዶ እናበለት ምድዋል ምስ ኣብዝሐት፣ ሃይለ ዓርከይ፣ ወይለይ፣ ኣንቲ እዚኣስ ሓፍትኺ ድያ ኣፍቃሪኺ? ከምዚ ገይራ ትቋጻጸረኪ? ዝበላ ሓፍታ ብሰላም ዓዲ ጥልያን ኣትያ ትኸውን። ምስ ሕልናይ የዕልል፣ የዕልል። ጉዕዞ ባሕሪ ተጀመረ። ኣሕ፣ ሕጂ ክዝክሮ ቀሊል ይመስል። እንተኾነ ግን የማነ ጸጋምካ ማዕዲኻ ይትረፍ መሬት፣ ወላ እውን ደሴት ዘይትርእየሉ ተኳል ጉዕዞ። ህይወት ብኹሉ መንገዲ እያ ፈቲናትኒ። ንድሕሪት ተመሊሰ ኸኣ ካብ ግዜ ቁልዕነተይ ዘሕለፍክዎ ጽቡቕ ሕማቕ ክዝክር ጀመርኩ። ጽቡቕን ሕማቕን ዶ ኢለ? ብዘይካ እተን ሒደት እዋናት ኣብ ባሕሪ ዓድና ዘሕለፍክወን ክንደየናይ እኮ ዝዝከር ጽቡቕ ከይህልወኒ። ብዝኾነ ዝበዝሐ ካብ ዕድመይ ብዙሕ ፈተናታት እኮ እንተሕለፍኩ፣ ካብ ዝኸፍአ ዝገደደ ጥራይ ዝስዕበኒ ዝነበረ። እቲ ዝገርመኒ ዝነበረ ግን ነዚ ኩሉ ሰብ ዝሰግሮ ዘይመስል ህሞት ሓሊፈዮ። እዛ ጉዳይ ሊብያን ባሕርን ግን ጉዳይ ሃና ስለ ዝተሓወሰታ ምኽኣል ኣበየትኒ። ሕጂ ጉዕዞ ባሕሪ ከም ዝነበረ፣ ከምቲ ነበረ እንተበልኩ ነቲ ታሪኽ ይትረፍ ክጽሕፎ ሕጂ እውን እብለኩም ኣለኹ፣ ከዘንትዎ እኳ ስለ ዝኸብደኒ፣ ክዱን ብኣፈ ስላሴ ከምቲ ናይ ዓንተቦ ብኽድኑ እንተገደፍክዎ ሓይሽ። እቲ ምንታይሲ ነቲ ብዘይ ምግናን 90 ወረ 95 ካብ ሚእቲ ኣብ ስደት ዝርከብ ኤርትራዊ ሓወይ ዘሕለፎ ይትረፍ ክትሓልፎ ክትሰምዖ እኳ ዘስደምም ወረ እውን ዘይእመን ገድሊ ህይወት ከይቆናጭሎ እሞ ብዙሓት ኣሕዋተይ ከየኾሪ ስለ ዝፈርህ ከም ሸተት ኢለ ሓሊፈ ነቲ ድሕሪ ጣልያን ምእታወይ ዘሕለፍክዎ ጉዕዞ ህይወተይ እንተዘንተኹ ሓይሽ መስለኒ። እዚ ክብል ከለኹ ብዙሓት ኣሕዋተይ ተዘንትዎ ነይሩካ፣ ዘሕለፍናዮ ደኣ መን ክጸውዮ ከም ተብሉኒ ይፈልጥ እየ። የግዳስ ካባይ ብዓሰርተታት ዕጽፊ ኣዝዮም ዝበልጹ ጸሓፍቲ ከም ዘለዉ ስለ ዝኣምን፣ ዛንታና ዛንታ ውጹዓት ስደተኛታት፣ ብፍላይ ከኣ ዛንታ ኣሕዋተይ ኤርትራውያን ዝጽሕፉ ብሉጻት ጸሓፍቲ ገዲፈሎም ኣለኹ። ኣብ ኩሉ ኩርናዓት ዓለም ዘለኹም ጥበብ ዝዓደለኩም የሕዋት፣ ሓደራይ ተቐበሉ። በሉ ንቐጽል እስኪ። ከም ትንክፍ ከነብሎ። ጉዕዞ ባሕሪ ምስ ተጀመረ፣ ንዝበዝሑ ካብቶም ምሳና ዝነበሩ፣ ወረ ዳርጋ ኩሎም ናይ ፈለማ ተመክሮኦም እዩ ነይሩ። እንተ ንዓይ ግን ኣቐዲመ እታ ካብ ኤርትራ ናብ ስዑድያ ዝሰገርክዋ ጉዕዞ ስለ ዝነበረትኒ፣ ሽሕ እኳ ብንውሓትን ጉዕዞን ዓይነትን ሽግራቱን ክልቲኡ ፈጺሙ ዝመዓራረ እንተዘይነበረ፣ ቁሩብ ግን ተመሳሳሊ እዩ። ኣይሓደሰንን። ሓይለ ዓርከይ ቁሩብ ማይ ስለ ዝሓወሰ፣ "ዓርከይ፣ ኣጆኹም፣ ፈጣሪ ሒዝና ክንበጽሖ ኢና። ድሓር ከኣ ጉዕዞ ባሕሪ ከምኡ እዩ" በልክዎ እሞ፣ እታ ናይ ወትሩ ጭርቃኑን ጸወትኡን ኣይነበረትን። ኣሕጽር ኣቢሉ፣ "ይበሎ እዞም ዓርከይ" ኢሉ ስለ ዝመለሰለይ፣ ጭንቀቱን ፍርሁን ስለ ዝተረድአኒ፣ ኣነ እውን ትም ኢለ ናብ ድሕሪት ተመሊሰ ምስትንታን ሕሉፍ ህይወተይ ኣተኹ። ድሕሪት ተመሊሰ ኩሉ ህይወተይ ዘከርክዎ። እዋይ ናተይሲ፣ እንታይ ዝበለ መርገም እዩ። እንተ እቶም ወለደይ ሓንቲ መዓልቲ እውን ይትረፍ ንዓይ ንዝበደሎም እውን ዝረግሙ ኣይነበሩን። እንታይ ደኣ እዩ እዚ ኩሉ መከራ ወደይ? እናበልኩ ምስ ዕድለይ ኣዝየ ኣማረርኩ። ገሊኣ ኣብ 3 ወርሒ፣ ብ6 ወርሒ ዓዲ ሰብ ኣትያ ሰብ ኮይና ንሰባ ትኸውን። እንተ ኣነ እዚ ኩሉ ዓመታት ከርተት ኢለ ኣይ ንዓዲ ኣይ ንዓውዲ ኮይነ ተሪፈ። እዋእ፣ ኣቦይ እዝጊ መቸም ሕጂ ብሰላም ኣትየ ነታ ውጽዕቲ ስድራይ ዝኽሕሰላ እዋን ትኸውነለይ ትኸውን መቸም እናበልኩ ከለኹ፣ ነቲ ጽምዋ ዝስዕር ኣብ ጥቓና ተሓቒፉ ዝነበረ ህጻን ኛር ኢሉ ክበኪ ስለ ዝጀመረ፣ ነቲ ሰፊኑ ዝነበረ ስቕታ ስለ ዝሰዓሮ፣ ምስ ኣብ ጎነይ ዝነበሩ ጉጅምጅም ጀመርና። እንተ ኣነ ነብሰይ ደኣ እዩ ምስኦም ዘዕልል ነይሩ እምበር፣ ጽርሓ ሓፍተይ ከብዳ ሓቒፋ ብኣይን በቦ ጓላን ብኹነታት ኣብ ዓዲ ዝገደፈቶም ኣሕዋታን ተሓሚሳ ጸማልያ መሲላ ትረኣየኒ። እንተ ናይ ሃና ግን ጸጽቡቑ ጥራይ እዩ ዘሕስበኒ። ምስታ ከም ህጻን ቆልዓ ትከናኸና ሓፍታ ኣብ ሕቑፋ ክነሳ ሕቑፈይ ትናፍቕ ዘላ ኮይኑ ይስምዓኒ። ኣነ እውን ጥልያን ኣትየ ንሃና ክረኽባ ኣዝየ ተሃንጠኹ። ህንጡይነትን ክውንነትን በበይኖም ምዃኖም ይፈልጥ እኳ እንተነበርኩ፣ ኩሉ ከም ድሌታተይ ክኾነለይ ከኣ ብልቢ ተመነኹ። ኣቱም ሰባት፣ ጉዕዞ ባሕሪ ግን ከፍርሓካ ጉድ እዩ። እንተ እቲ ናይ ቀይሕ ባሕሪ ሓቂ ሓይሽ ግዲ ባሕሪ ዓደይ ኮይኑ ብዙሕ ኣይፈራሕኩን። ከምዚ ምብላዕ ምብልዑ ዝብኢ ዓድና ኣብልዓኒ ዝበሃል፣ ምጥሓል ምጥሓሉ ባሕሪ ዓድና ኣውሓጠኒ ግዲ ኢለ ኮይነ። ቁሩብ እየ ማይ ሓዊሰ ነይረ። ግን ግደ ሓቂ እውን እቲ ንውሓት ጉዕዞን ማዕበልን ሰማይን ምድርን እዩ። ብዝኾነ ብፍላይ ጉዕዞና እንዳ ነውሐ ምስ ከደ ስክፍታታተይ እንዳ ዛየደ እዩ ከይዱ። እዚ ክብል ከለኹ ግን ንሃይለ ዓርከይ ስክፍታታተይ ከርእዮ ስለ ዘይደለኹ መመሊሰ ተስፋ እየ ዘስንቖ ነይረ። ተስፋ፣ ተስፋ ዝብልዋ እኮ ዓባይ ስንቂ እያ። ነቲ ምረት ህይወት ዒቕ ኢላቶ ኣብ ገምገም ጸድፊ ዝጸንሐ ንእሽተይ ተስፋ ተረኺቡ ካብቲ ወዲቕዎ ዝጸንሐ ብድድ ክብል ትርእዮ። ተስፋ። ግደ ሓቂ ኸኣ ንሕና ኤርትራውያን ሓደ ኣብ ብዙሕ ከባቢታት ዓለም ዜርካ ዘይትረኽቦ ዓቢ ጸጋ ኣለና። ኣስላምና ክርስትያንና ተስፋ ኣብቲ ዘይታኸስ ፈጣሪና ብልክዕ ብልክዕ ዝብለኩም ዘለኹ ኩሉ ኣብ ፈጣሪኡ ሙሉእ እምነትን ተስፋን ነይርዎ። ሀ ኢሉ ጉዕዝኡ ክጅምር ከሎ እምነቱ ኣብ ሰንሰርትን ጀላቡን ዘይኮነ እምነቱ ሙሉእ ብሙሉእ ኣብ ፈጣሪኡ እዩ ነይሩ። ዋይ ብሓቂ ቁሩብ ደኣ ርህው ምስ በለና ዝንግዕ ንብል ኮይንና እምበር ኣብቲ ግዜ ጸበባን ሞትን ሕየትንሲ እቲ ነንሕድሕድና እንገብሮ ምድግጋፍን ምልውዋህንሲ ከቕንኣካ ጉድ እዩ። ግን እዚ ክብል ከለኹ ነቲ ኣብ ነንሕድሕድና ዘለና ሓድነትን ፍቕርን ምክብባርን ኣብ ኩሎም ሃይማኖታውያን ሃገራውያን በዓላትናን ዘለና ፍቕሪ ክርኢ ከለኹ ኤርትራዊ ምዃነይ ወዲቐ ዘልዕሉኒ ኣሕዋት ብምህላዎም እምብዛ ይኾርዕ። እዚ ክብል ከለኹ ኣብ ጉዕዞ ህይወተይ ኮታስ ኣብ ኩሉ ኣብ ማሕረስ እንተደኸምኩ፣ ኣብ ታዕሊም እንተዓከስኩ፣ ኣብ ማእቶት እንተደኸምኩ፣ ኣብ ኲናት እውን ተሃሪመ እንተወደቕኩ፣ ኣብ ጉዕዞ ስደት እንተተዓንቀፍኩ፣ ኣብ ሰሃራ እንተተረፍኩ፣ ኣብ ባሕሪ በቲ ዝቐለለ ንላዕሊ እንተበለኒ፣ ኣፍ ልበይ ዝድግፈኒ፣ ኮታስ ኣብ ኩሉ ድሕሪት ቁሊሕ ኢሉ ዘልዕለኒ ዝነበረ እቲ ፍንጫሕ መሰንገለይ ሓወይ ኤርትራዊ እዩ። እዚ ክብል ከለኹ ኣነ ህያው ምስክር እየ። ካብቲ ኩሉ ዝጎንፈኒ ዝነበረ ብዝቐለለ ኣብታ ብየማነ ጸጋመይ ቁሊሕ ኢለ ንፈውሲ ሞት እኳ ትኹን ሓደ ኤርትራዊ ክረኽበሉ ዘይክእል ዝነበርኩ ናብራ ስዑድያ ብዙሕ ግዜ ዓምና ዝስራሕ ነናትና ኮንትራት ክህበና ከሎ እቶም ክልተ ምሳይ ዝሰርሑ ዝነበሩ የመናውያን ነቲ ዝተዋህቦም ስራሕ ብሓባር ኮይኖም ተሓጋጊዞም ሰሪሖም ንዓይ ቁሊሕ ከይበሉ ገዲፎምኒ ዕዝር እዮም ዝብሉ። ወላ እውን ሓቢርና ሰለስቴና ንስራሕ እንተበልክዎም ምሳይ ክሰርሑ ፍቓደኛታት ኣይኮኑን ነይሮም። ብንዕቀት እንታ ሓበሽ ኢሎምኒ እዮም ዝኸዱ ነይሮም። ሽዑ ዝስምዓኒ ምስትምሳል ክነግረኩም ኣይክእልን እየ። የስተማስል። ዋይ ኣነ ተካል። በቃ ከምዚ ተፈንፊነ ሓደ ሓወይ ዝብሎ ሰብ ኣብዛ ጥቓይ ክስእን እናበልኩ በቲ ፈትየ ረድየ ዝኣተኽዎ ሓለንጊ መከራ ይሕለብ። ሓደ እዋን እውን ሓሙሽተ መዓልታት ዝኾነ ሓሚመ ነዛ ካብ ዓራት ምትሳእ ምስ ሰኣንኩ ይትረፍ ዘልዕለኒ ነዛ ኩባያ ማይ እውን ዘቐብለኒ ስኢነ ዝረኸብክዎ ኣነ እየ ዝፈልጦ። ልክዕ እዩ። እዚ ክብል ከለኹ ኩሎም ከምኡ እዮም ማለተይ ኣይኮነን። የግዳስ እቶም ዝበዝሑ ከምኡ እዮም። ሓደ ሓደ ለዋሃት የለውን ማለተይ ኣይኮነን። ኣለኩም እንዶ? ከምዚ ናይ ሰይቲ ዓሚ ነማዊ ሽማይ ነበር። ከምኣቶም ከኣ ንጣር ከም ቁልዒ ኣይሰኣኑን እዮም። ብዝኾነ ኣነ ሓደ መርኣያ ካብቶም ኣብ ጎኖም ኤርትራውያን ስኢኖም ብዙሕ ወጽዓታት ዝጎነፎም ስለ ዝኾንኩ ብዛዕባ ፍቕርናን ሓድነትናን እንተመስከርኩ ዘጋንኖን ዘኽፍኣለይን ኣይመስለንን እዩ። ብዝኾነ ጉዕዞ ባሕሪ ካልኣይ መዓልቱ ሒዙ ነይሩ። ንዓይን ነቶም ከማይ ምሳይ ዝነበሩ ብጾትን 2 ዓመት ኮይንናና። ሓላዊና ኣይታኸስን እዩ ስለ ዝበልና ከም ሰብ ደኣ ቁርብ ንፈርህ እምበር ኣብ ፈጣሪ ተወኪልና ብሰላም ምድሪ ከም ንረግጽ ኣይንጠራጠርን ኔርና። ብሰላም ናብ ላምፔዱዛ እንተኣቲና ብድሕሪኡ ዘሎ ቀሊል እዩ። ጽቡቕ ዕድል ኮይኑ ኣብቲ ንሕና ናብ ኤውሮጳ ንኸደሉ ዝነበርና ጥራይ ብሰላም እቶ እምበር ከምቲ ድሒሩ ዝሰዓበ ዓሸራ ዶ ገለ ዶ ዝበሃል ነገር ኣይነበረን። ስለዚ ነናብ ትደልዮ ሃገር ክትሰግር ብዙሕ ሽግር ኣይነበሮን። ካብቶም ኣብ ሃገርና ብዙሕ ስደት ምኻድ ከይተስፋሕፍሐ ከሎ እግሮም ናብ ጎደና ስደት ዘምርሑ ሓደ እየ ነይረ። የማነ ጸጋም ቁልሕልሕ በልኩሞ ገለ ኣብታ ዘለዋ ተኾርምዩ ዝደቀሰ፣ ገለ ኸኣ ሽጋራ ኣብ ርእሲ ርእሲ ዘትክኽ፣ ገለ ህጻውንቲ ቆልዑ ኸኣ ዝበኽዩ ምስ ተዓዘብኩ ኩሉ ኩነታትና ስለ ዘጓህየኒ ንድሕሪት ናብ ጉዕዞ ቁልዕነተይ ተመሊሰ። ሕጂ እውን ከም ወትሩ ኩሉ ዘሕለፍክዎ ዘከርኩሞ ደሓን ሕጂ ኣብ ኣፈፌት ብርሃን በጺሐ እየ። ኩሉ ዝሓለፈ መከራይ ኣኽቲሙ ጾር ኣሕዋተይ ዘራግፈሉ እዋን ኣኺሉ እዩ ኢለ ንነብሰይ ኣደዓዓስኩዋ። ንሰማይ ኣንቃዕሪረ እናጠመትኩ ነቶም ስልማት ሰማይ ጽቡቓት ከዋኽብቲ ምስ ረኣኹ ክንደይ ጽቡቕ ደቀይ። ከምቲ እዞም ሳይንቲስቲ ገለ ዝብልዎሲ እዘን ኣነ ዝርእየን ዘለኹ ከዋኽብትስ ጽራሕ ሓፍተይ ሰማይ እንተንቃዕሪራ ትርእየን ኣላ ማለት እኮ እዩ። ሃብተኣብ፣ ርግበ፣ ከምኡውን እታ ህላወኣ ዘየረጋገጽኩ ሃና እውን ከምኡ። እዋይ እዛ ዓለምናስ ሓደ ናበዚ ሓደ ናበቲ። መቸም ኣብ ትሕቲ ፈጣሪ ሓደ መዓልቲ ኩልና ተኣኻኺብና ንስሕቕ ንኸውን እናበልኩ ምስ ነብሰይ ኣብ ዘይዓቕመይ ፍልስፍና ኣተኹ። ሓደ ዘሐጉሰንን ዘገርመንን ስደት ካብ ዘምርሕ ዘጥረኽዎ ጽቡቕ ባህሪ ግን ምስ ፈጣሪየይ ዘለኒ ቅርበት እንተስ እቲ ተደጋጋሚ መከራ እንተስ ብጽሓዮ ኢልኒ ንፉዕ ሃይማኖታዊ እየ ኮይነ። ከምኡ ምዃነይ ከኣ ክሳብ ሎሚ እቲ ኣብ ህይወተይ ዘሐጉሰንን ዘኹርዓንን ባህሪ እዩ። ኩሉ ጎዲልኒ ዝነበረ ምልእ ኣቢልለይ እዩ። ጉዕዞ ባሕሪ ከቢድ እዩ፣ ብሓቂ ከቢድ። ሽዑ ግዜ ከምዚ ናይ ሕጂ ኣብ ባሕሪ ህይወት ከድሕና ዳህሳስ ዘካይዳ መራኽብ ዳርጋ ኣይነበራን። ስለዚ ዘለካ ሓደን ሓደን ኣማራጺ ዝገበርካ ጌርካ ናብታ ብዕላላ ጽቡቕ ጌርና ፈሊጥናያ ዝነበርና ላምበዱዛ ምብጻሕ ጥራይ እዩ። ዕድል ተጌርካ ኣብ ካልኣይ ሳልሳይ መዓልቲ ይብጻሕ ምዃኑ እዮም ነጊሮምና። ድሮ ሳልሳይ መዓልትና ሒዝና ስለ ዝነበርና ቀሪብና ንኸውን ኢልና ምሉእ ተስፋ ኣሕደርና። እንተኾነ ተስፋና ተስፋ ክወልድ እምበር ድሌትና ክንበጽሖ ኣይተዓደልናን። ነንሓድሕድና ዋእ ኣንታ እንታይ ደኣ ሰለስተ መዓልቲ እዩ ዶ ኣይበሉናን? ዋእ ኣንታ ጠፊእና ጥራይ ከይንኸውን ገለ እናተባሃሃልና ምጉርምራም ጀመርና። ኣጆኹም ኩልና ኣይንሸበር። ገሊኡ ሰለስተ መዓልቲ ገሊኡ ሓሙሽተ መዓልቲ ይኣቱ እዩ። ስለዚ ስቕ ኢልና ሕማቕ ኣይንሕሰብ። በብእምነትና ናብ ፈጣሪና ንጸሊ በለ ሓደ ኣብ ሓምሳታት ዝርከብ ካብ ላህጃ ቃላቱ በዚ መታሕት ዝዓበየ ዝመስል ኣቦ። ከምዛ ተጨኒቕና ሃለውለው ከንብል ዘይጸናሕና ድማ ዳርጋ ኩልና ሓቁ ኣሎ ሓቁ ኣሎ በልና እሞ እቲ ንነዊሕ ሰዓታት ስቕ ምባሉ ኣሰኪፍኒ ዝነበረ ዓርከይ ሃይለ ወይለይ ኣንታ መን ድዩ ደኣ ክጉረምርም ዝጸንሐ? ኩሎም ብሓደ ሓቁ ኣሎ ዝብሉ ደኣ ስለ ዝበለኒ ከይተረደእኒ ኣብቲ ጸሎቶም ክገብሩሉ ጀሚሮም ዝነበሩ ጸጥታ ዓው ኢለ ክርትም ኢለ ሰሓቕኩ እሞ እቲ ኣቐዲሙ ዝዛረብ ዝነበረ ሰብ ግምጥል ኢሉ ሓቢቢ ዱዓ ግበር ስለ ዝበለኒ የማነይቲ ኢደይ ሓፍ ኣቢለ ናይ ኣወንታ መልሲ ሃብክዎ እሞ ምስቲ ድሕሪ ነዊሕ ሰዓታት ኣፉ ዝኸፈተ ሃይለ ዓርከይ ጸሎትና ቀጸልና። ሕጂ ኣይሕሱን እየ። ንፈጣሪየይ ብሰላም ኣእቲኻ ምስታ ካብ ትፍለየኒ ኣትሒዘ ክናፍቓን ወረ ሕልፊ ጽራሕ ሓፍተይ ክጭነቐላን ጀሚረ ዝነበርኩ ሃና ኣራኽበኒ ኢለ እየ ጸልየ። እወ ሃና ጓል ኣስመራ፣ ሃና ሽኮሪና።